سلام زخبركم تخطاطل تقنديل مدب الشيخ ببلحات فتر كريستيانو رونالدو كلاي كفال قصيل يقرب سناي مكتتال تصاوتي ناي قدم كلوبم غديفم ناب كال كلب كصمبورو خلو بغنزب تدفافيهم يمغيرم زبل حميتا يمصوميو እዚ ሕሜታ ዝቃ እና ሓንሳብ ሓቂ ቆውን ከሎ ሓቂ ኮይኑ ዘይርከበሉ ግዜ ሁሉ ንጎሪው ገለን ማሕፉዳ ከተቃዕበት ክትቅይር ከላ ገለንካ ዓቅማን ዓወታታን ከተስፍሕ ተሰጋገር ንክርስቲያኖውን ብውሕድ ዓቅንዳ ይኹን እምበር ናብ ማድሪድ ምስተሰጋገረ እዚ ጸለመ ዝጠቢዕዎ ነይሩ ድሕሪ ምፍራሙ ኣብ ዝገበረ ቃለ መጠይቅ ምክንያት ካብ ማንቸስተር ዩናይትድ መውጽኡ ክገልጽ ከሎ ቻምፒየንስ ሊግ ድሕሪ ምዕዋትና ድሕሪ ሕጂ ኣብ ማንቸስተር ዩናይትድ ክዕወቶ ዝኽእል ዝተረፈኒ የሎን ዝብል ሓሳብ ክመጸኒ ጀሚሩ كل نجار مستعوض كا كالي ننفسخ توتر له بايتا خدنا زقم دلكا ترديه حلميك كل جزء نريال مدريد نصوات مخانو فلوتيو سلازي حدا عمس انيحه تسغاغيره ገንዘብ ደሊኻ ከተሰጋጊርካ ዝብል ዘረባታት በከመይ ትምልሶ ተባሂሉ ኣብ ተሓላተሉ ግዜ ኣነ ንገንዘብ ኣይተሰጋገርኩን ድሌተይ ዝበለጸ ጻወታይ ጥራይ ዘይኮነስ ናይ ብሉጻት ብሉጽ ክኸውን እዩ ወላካ ብርቱዕ ስራሕ ዝሓትት ተኾነ ኣነ ግን ንሱ ይሕልመይ ዝበለጸ ጻወታይ ሪያል ማድሪድ እንተኾንካ ከዓ ሓደ ዝበለጹ ኣብ ታሪኽ ከም ትኸውን ርድ እዩ ብምባል ንኒውስ ኦፍ ዘ ወርልድ ቃል ሂቡ ግደ ሓቂ እቲ ማንቸስተር ዩናይትድ ብዝግባእ ናብ ዓወታት ዝመርሓ ሮናልዶ ካብ ደገፍቲ ማንቸስተር ዩናይትድ ጽቡቕ ዕድል እምበር ዝኾነ ቅርሕንቲ ተቐበለን ንሪያል ማድሪድ ምጽዋት እውን ናይ ቁልዕነቱ ሕልሚ ምዃኑ ንኹሉ ደጋፋይ ኩዕሶ እግሪ ናይ ኣደባባይ ምስጢር ዳርጋይ ነይሩ ክበሃል ይከኣል 80 ሚልዮን ፓውንድ ተኸፊሉ ክሰጋገር ከሎ 11 ሚልዮን ዩሮ ንዓመት እናተኸፈለ 6 ዓመት ዘጽንሖ ውዕልን 1 ቢልዮን ዩሮ መግዚ ሮሊስ ክሎስ ተገይሩሉ ፈረመ 185,000 ህዝቢ ደገፍቲ ኣብ ሜዳ ሳንቲያጎ በርናቦ ተረኺቦም ከዓ ሓንጎፋ ኢሎም ተቐበልዎ እዚ ብዝሒ ህዝቢ እዚ ነቲ 25 ዓመት ተታሒዙ ዝነበረ ክብረ ወሰን ንዲያጎ ማራዶና ኣብ ናፖሊ ንምቕባል 75,000 ብዝሒ ህዝቢ ዝኣተውዎ ክሰብሮ ከኣለ ናይቲ ግዜ እቲ ክለብ ሓለቓ ጋንታ ዝነበረ ራውል ጎንዛሎስ ቁጥሪ 7 ማልያ ይለብስ ስለዝነበረ ከዓ ቁጥሪ 9 ማልያ ለቢሱ ክጻወት ተወሰነ ናይ መጀመርያ ጸወቱ ንማድሪድ ኣብ 29 ነሐሴ 2009 አንጻር ዲፖርቲቮ ላኮሩኛ ዝጀመረ ሮናልዶ ማድሪድ 3-2 ክስዕር ከላ ሮናልዶ ካብ ተጻወታ ሪጎላ ኣመዝገበ ኣብ 4 ተኸታተልቲ ጸወቱ ድሕሪ ምዝጋቡ ከዓ ናይ መጀመርያ ከምኡ ዝገበረ ጸወታይ ማድሪድ ክኸውን በቕዐ ናይ መጀመርያ ጎላቱ ኣብ ቻምፒየንስ ሊግ ክልተ ፍሪኪክ አንጻር ዙሪክ ዘመዝገበን ኮይነን ተመዝጊበን ኣለዋ ጽቡቕ ኣጀማምሩ ግና ብምኽንያት ናይ ኩርኩረ መግዛእቲ ክሳናኽል ተራእየ እዚ ኣብ ጥቅምቲ ናይ 2009 ኣብ ሃገራት ጋንቱ ዘጋጠመ መስፈርት ዝኻ ን7 ሳምንታት ካብ ሜዳ ክርሕቆ ከኣለ ሰሙን ድሕሪ ምምላሱ ከዓ አንጻር አልማሪያ ኣብ ጻውተሉ ዝነበረ ግዜ ናይ መጀመርያ ናይ ማድሪድ ቀይሕ ካርድ ክረክብ ከኣለ ኣብታ ጻውታውን ሪጎለ መስሓቱ ይዝከር ኣብ መፋርቕ ናይቲ ዓመት ከዓ ኣብ ሽልማት ባሎን ዲዮርን ፊፋ ፕሌየር ኦፍ ዘ የርን ብመሲ ተበሊጹ ካልኣይ ክወጽእ ከኣለ ኣብታ ናይ መጀመርታ ዓመቱ ኣብ ማድሪድ ወላው ካብ ዘይ ዝኾነ ዋንጫ እንተወደአ ንሱ ግና ኣብ ኩሉ ጸወታታት 33 ጎላት ከመዝግብ ክኽእል ከሎ ኣብ 5 ግንቦት 2010 ከዓ ናይ መጀመርያ ሃትሪኩ ንማድሪድ አንጻር መላሮካ ከመዝግብ ከኣለ ኣብ ዓመት 2011 ከዓ ራውል ካብታ ክለብ ምስ ወፀ ቁጥሪ 7 ተረኪቡ ጀመረ ንጽቡቕ ኣጀማምራ ብምግባር ከዓ ኣብ ህይወቱ ንመጀመርያ 4 ጎላት ኣብ ሓደ ጸወታ ከመዝግብ ከኣለ ንሱ ድማ ብ23 ጥቅምቲ 2010 አንጻር ሬሲንግ ስታንዳርድ ነበረ ንሽንተ ጸወታ ኣከታቲሉ ከመዝግብ ከሎ 3 ግዜ ኣብ ላሊጋ ክልተ ኣብ ሃገራት ጋንቱ ሓንቲኻ ኣብ ቻምፒየንስ ሊግ ብጠቕላላ 11 ጎላት ዝበዝሐ ኣብ ሓደ ወርሒ ዝተመዝገበ ጎላት ይርከቦ ቀፂሉውን ብተወሳኺ ሃትሪካት አንጻር አትሌቲኮ ቢልባኦ ለቫንተን ቪላሪያልን ማላጋን ከመዝግብ እኳ ተኻኣለ ኣብ መወዳእታ ናይ 2010 ዝነበረ ጽምብል ዝበለጸ ጸወታ ዓለም ግና ክርአይ ከኣለን እዚ ከዓ እታ እንኳ ዓመት ናይ ማድሪድ ግዜኡ ኣብ ክልተ ዝበለጹ ናይ ዓለም ተጻወትቲ ዘይቀረበላ ኮይና ትርከብ ኣብ ቅድም ክላሲኮ ማዝያ 2011 አንጻር ባርሴሎና ሮናልዶ ክልተ ከመዝግብ ከሎ ውልቃዊ ክብረ ወሰኑ ናይ ዝበዝሐ ጎላት ኣብ ሓደ ዓመት ማለት 42 ከዓ ተማዓራረ ኣብ ቻምፒየንስ ሊግ ፍርቂ ፍጻመ ማድሪድ ብባርሴሎና ሳይራ ክትግለፍ ከላ ሮናልዶ ጎል ከመዝግብ እኳ ተኻኣለ ኣብ ዋንጫ ኮፓ ደሬ ግና ኣብ መበል 103 ደቂቕ ማዕወት ሾቶ ብምዝጋቡ ናይ መጀመርያ ዋንጫ ምስ ማድሪድ ከልዕል ከኣለ ኣብ ዝቐጸለ 2 ሳምንታት ከዓ ሮናልዶ 4 ጎላት ኣብ ሓደ ጸወታ አንጻር ሴቪያ ከመዝግብ ከሎ ክልተ ፍሪኪክ ጎላት አንጻር ቪላሪያን ሃትሪክ አንጻር ገታፈን ብምዝጋቡ ናይ ላሊጋ ጎላቱ ጥራይ ናብ 38 ክብ ብምባሉ ቪቴል ሞዛራን ሁጎ ሳንቼዝን ዝበዝሐ ኣብ ሓደ ዓመት ኣብ ላሊጋ ጥራይ ዘመዝገቡ ተባሂሎም ክብረ ወሰን ሒዞም ዝነበሩ ተማዓራረዮ ኣብ መወዳእታ ናይቲ ዓመት ስፖርት ከዓ አንጻር አልማሪያ ክልተ ጎላት ብምዝጋቡ
ኣብ ታሪኽ ኩዕሶ እግሪ ስፓኛ ላሊጋ ናይ መጀመርያ 40 ጎላት ከመዝግብ ዝኽኣለ ኾነ ንዝለዓለ ጎል ኣመዝገባይ ናይ ላሊጋ ዝውሃብ ሽልማት ፒቺች ክዕወት ከሎ ድሒሩ እውን ናይ ኤውሮጳ ዝለዓለ ጎል ኣመዝገባይ ብምዃን ሽልማት ወርቃዊ ጫማ ወይ ከዓ ጎልደን ሹ ክዕወት ብምኽኣሉ ንመጀመርያ ግዜ ኣብ ክልተ ሃገራት ነታ ሽልማት ክዕወተላ ዝኽኣለ ተፃዋታይ ኮይኑ ተመዝገበ ናይ ካልኣይ ዓመቱ ኣብ ማድሪድ ከዓ 53 ጎላት ኣብ ኩሉ ግጥማት ብምዝጋብ ወድኦ ኣብ ዓመት ስፖርት 2011-2012 ከዓ ሮናልዶ ናይ ቅድሚኡ ዝነበረ ብዙሕ ጎላቱ ብምምሕያሽ ኣብ ኩሉ ጸወታታት 60 ጎላት ብምዝጋብ ወድኦ መበል 100 ጎሉ ከዓ ንሪያል ማድሪድ ኣንጻር ባርሴሎና ኣብ ሜዳ ባርሴሎና ካምፕኑ ኣብ ዋንጫ ስፓኒሽ ሱፐር ካፕ ከመዝግብ ከኣለ ኣብ መድረኽ ሽልማት ባሎን ዲኦር ብምምላስ ከዓ ንመሲ ተኸቲሉ ካልኣይ ኮይኑ ወፀ ኣብ መፋርቕቲ ዓመት ስፖርት ከዓ ኣንጻር ሪያል ዘራጎዛ ራዮ ቫለካኖ ማላጋን ሴቪያን ሃትሪክ ብምዝጋቡ ንሪያል ማድሪድ ንመጀመርያ ግዜ ብነጥቢ ክትመርሕ ከኣላ ኣብ ርብዕ ፍጻመ ናይ ኮፓ ዴል ሬይ ክልተ ጎላት እኳ ከመዝግብ እንተኸኣለ ብናይ ክልተ ጸወታታት ውፅኢት ብባርሴሎና ሳዒራ ክትተርፍ ዝተገደደት ማድሪድ ብተመሳሳሊ እውን ኣብ ፍርቂ ፍጻመ ናይ ቻምፒየንስ ሊግ ኣንጻር ባየር ሚኒክ ሮናልዶ ሓንቲ ሪጎለት ርከበን ክልተ ጎላት ከመዝግብ እኳ ተኸኣለ ብናይ ክልተ እብሪ ውፅኢት ብማዕረ 3-3 ስለዝተወድአ ብሪጎለት ሳዒራ ክትተርፍ ከኣለት ኣብቲ ዓመት ያኻ ብክብረ ወሰን ዝሓዘ 100 ብዝሕ ነጥቢ ድሕሪ 4 ዓመት ንመጀመርያ ግዜ ሪያል ማድሪድ ጎብለል ክለባት ስፓኛ ክትከውን ኣኽኣላ ኣብ ላሊጋ ጥራይ መበል 100 ጎሉ ከዓ ኣብ 24 መጋቢት 2012 ኣንጻር ሪያል ሶሲዳድ ከመዝግብ ከኣለ ኣብ 92 ጸወታታት ጥራይ ክንዱ ከመዝግብ ብምኽኣሉ ከዓ ብፌንስ ፑስካስ ተታሒዙ ዝነበረ ክብረ ወሰን ሰበሮ ናይ መወዳእታ ጎሉ ኣንጻር ሞላዶካ ብምዝጋብ ከዓ ናይቲ ዓመት ናይ ሊግ ጎላት ጥራይ ናብ 46 ክብ ከብሎ ከሎ ነቲ ሓድሽ ክብረ ወሰን ብመሲ ተመዝጊቡ ዝነበረ ብ4 ጎላት ተሓቶ ኣብ ርእሲኡ ግና ኣብ ሓደ ዓመት ስፖርት ኣንጻር ኩለን 19 ክለባት ላሊጋ ከመዝግብ ዝኽኣለ እንቁ ተፃዋታይ ኮነ ናይ 2012-13 ዓመት ስፖርት ስፓኒሽ ሱፐር ካፕ ብምዕዋት ዝጀመረ ሮናልዶ መበል 150 ጎል ምስ ኣመዝገበ ካብ ምጽንባል ብምቁጣቡ ሲዒቡን ምስ ሞዩ ብዝተተሓሓዘ ሕጉስ ከም ዘይኮነ ገለጸ ሪያል ማድሪድ ናይ ኣክስ 4-1 ኣብ ሰዓረትሉ ኸ ናይ መጀመርያ ሃትሪክ ኣብ ቻምፒየንስ ሊግ ኣመዝገበ ድሕሪ 4 መዓልቲ ኣብ ካምፕኑ ባርሴሎና ኣብ ዝተኻየደ አልክላሲኮ ክልተ ጎላት ብምዝጋቡ ኸ ናይ መጀመርያ ጸወታይ ኣብ አልክላሲኮ 6 ግዜ ኣከታቲሉ ዘመዝገበ ክኸውን ከኣለ ዝናኣት ብቕዓቱ ኣብ 2012 ከዓ ኣብ ሽልማት ባሎን ዲኦር ንኻልኣይ ግዜኡ ኣከታቲሉ ነቲ 4ይ ግዜኡ ዝዕወት ዝነበረ መሲ ተኸቲሉ ካልኣይ ወፀ ድሕሪ ናይ ፍቃ ዓመት ዕረፍቲ ሮናልዶ ኣብ 6 ጥሪ 2013 ሪያል ማድሪድ ንሪያል ሶሲዳድ 4-3 ኣብ ሰዓረትሉ ንመጀመርያ ግዜ ካፒቴን ናይታ ጋንታ ኮይኑ ክጻወት ከሎ ሲዒቡን ኣብ 30 ጥሪ ናይታ ዓመት መበል 500 ጸወቱ ነታ ክለብ ኣብ አልክላሲኮ ጸወታ አንጻር ባርሳ ካፒቴን ኮይኑ ብምውራዱ ኣብ 3 ዓመታት ንመጀመርያ ግዜ ስፓኛው ዘይኮነ ተጻዋታይ ንማድሪድ ካፒቴን ኮይኑ ኣብ አልክላሲኮ ተጻወተ ኾነ ቅድሚኡ ቅድሚ 3 መዓልቲ እውን መበል 300 ጎሉ አንጻር ገታፈ ኣብ ዘመዝገቦ ሃትሪክ ከም ዘቆፀረ ይፍለጥ ንማድሪድ ወኪሉ ጥራይ ዘመዝገቦ መበል 200 ጎሉ ከዓ ኣብ 197 ጸወታታት ብ8 ጉንበት 2013 ንማላጋ 6-2 ኣብ ሰዓረሉ ክበጽሕ ከኣለ ንሪያል ማድሪድ ናብ ኮፓ ዴል ሬይ ፋይናል ክትበጽሕ ክሕግዛ ከሎ ብኣትሌቲኮ ማድሪድ 2-1 ስለዝተሰዓሩ ግና ክዕወቱላይ ከኣሉን ኣብታ ግጥምታ ከዓ ቀዳመይቲ ጎል ከመዝግባ ከሎ ኣብ መበል 114 ደቂቕ ጸወታ ከዓ ብቀይሕ ተባረረ ኣብ ጎባል ክለባት ስፓኛ ላሊጋ እውን ናይ ቅድመ ዓመት ዓወት ክዕቅቦ ብዘይምኽኣሎም ብባርሴሎና ተመንጢሎም ካልኣይ ክወፁ ከኣሉ ሳልሳይ ክፋል ይቕጽል ክሳብ ሽዑ ሰላም ንኹልና